بايلا حاجة يخون كرب كله ننحلو كم سنسلت جمد الناتات اللو كن ما انت زي لس انت مخون كل كان تحتتك يلهو باري نهلاوي حتو خد خول قدميو انتي تدبر خل ابوراتو رودازغي اب غوبو منغوداي ناصيحنا او تي كبحر بچن فايز بحر مبر ايبصحنا هو حالتكمنا مغلصكمنا حنا مرينا كتبوتا كاكسب كندي وسي كله خاطر زنبر احنا اشتراو نفطو زنبر حجي وسي كله صعيد دارينا السمايرنا هدي زبوتا زلنا انت يدبال ماينو يو ابينا يبوتا يدلو ابنا شكتما مري شكتيو مشكتي ومس منغودات تحزيو كتاغطمي اسكم ز بروجكت زي ختلالنا انت مثلكم تقندي سرحنا اب غوبو منغودا هون ابزي ماين حمدن معقابيو كلتيو وساناي سلازهونه زي مايك نبراين خلينا زي مريت دما بزح كنفرين خلينا رجيو زمناوي አጋባብራለሁ ሎሚ ግን መሬቱን ወሳናዩ በፍላይዚ ፍግረ መሬት ትላዕለዋይ ሀብታም ዝሆነ መሬትና ወህጅና ወሰደው ብዙህ መሬት ይደክለው ከም ቀደም አግራብ ስለዚህ ላ እቲ አንደበታዊ ዝናብና ድማ ህጁን ርጋ ይበላን ወህጅ ፈጢሩ ጥራይ ዝኸይድ አይነት እዩ አጂ አብ ጎቦ መንጉዳ كم زعلنايو تشفان تخال مريت سعري نتي هندبتاي ماي هدي يبلو ما يسرط አለው ፍግረ መሬት ከይፈጠረ ማለት እዩ ግን ካብቲ ጎቦውን ብብዝሒ ኮርድ ከሎ አብጎላጉል ክመጽእ ከሎ አብኡን እንታይና ንገብር ዘሎና እዚኣ አብነት كترتاتينا نسرح زي حاجة كتر حدا لا كتر خلته كتر سلسته نتي دمتسوي حجسي دبت حزو عقبينا نبلو دبت كاراقف ما هيك أسرصنا نبلو مليون تحلفة أبكال أي دماء ستقول أبو الراقف دبتك ماي خاسرس كابون تحلفون ثالثاي التحساسبا رابعاي نبلا اموداتا حمد يترف اي خيد ما يونا يخيد اجي كله سلازرقا صروي ما يزرايكم ግን ኣብቲ ውሕጅዋን እዚኣ ቀዳመይቲ زياده ድበስ ስለትሕሲ ቡናዊ حمد እያ ትመስል እዚኣ ፍኹስ በለት ሳለሰይቲ ዳርጋ ጽሪቲ አትመጽእ ስለዚህ ኣብ ካብ ጎቦ ሓሊፉ ዝመጸና ኣብኡ ዘይተዓቆረ ማይ ገላጉልሲ ፍግረ መሬት ከይፈጠረ ድበቱ እናራገፈ ማይ ክሰርጽ ዝገብር ስርዓት እዩ እዚ ሰናድ እንዲኹም ሰናድ ትፈቱ ይኹም ከም ዘራእናኩም ወላ ገዛኹም ተዓዘብና ሬታ ግበሩልና እዚ ቦታ ቅድሚ ከምዚ ዛላ ምግባሩ ከመይ ነይሩ ኣለኩም ስእዲ ኣሎ ኣበለታ መጽሓፍ هذه ناي مجمرة لمعات كجبر كله يمكن التفل عليه ناي مقبل إنسان عين السعري فتنا نيرنا تعاني فوق وصيتيو أريو هذه وتفرط هذا نبرة كان أمباسادر هذه المينستر أبراهام هو مسافرنا نشاينا يقلنا كنا بلوم
سلمتا ازي فروتا ملو عالم كاري امني مكسيكو تايلاند اسرائيل وزت عين هبني لهم چاينا غنا هيبومنا اجوجن قال الله بحريت نغرك كمزي تعزبنا زلهم اب مدب مازنينا زلنا ابتي تغبراو بوتا ينا زلنا ابزي خبابي حدي زلنا زي ناي ماينو بروجكت زباليو بابونا ردا ازغي غبرمتين زكايد بروجكتيو اب اقدما بينا اب غومو منغودا اب تحرم حزاتينا صريحنا ماينو كاورينا تعزبوا لهم كمزي زي كتتات تغير زدنت ماين حملنا معقب قدامي تارجت غيرو زنطف بروجكتيو ابزي ناي غومو منغودا حرم حزاتي ابونا حلا كم حلوا نوحد بالعملات دسرحي ابزي مثلا له اتو سلمون قديمنا نمسجن اسك ناي منغودا غومو منغودا تعذبتخا قدم خمزيلو مالت تحزات خمز البولنا ناي بوتاتنا امر انديو ناي بوتاتنا فلطتيو حزات صريحنا يغن كمي كاتولو خلخا كصعبو خلخا غا زياده يهبتم اسك تعذبتخا تفرليو فالوقت ابتسرح تقطر كلها حج كم يالو هو خمزه تلول لهم حج ناي بوتات كاختول كلها ناي بوتاتنا قدم حجي بكم حزات عرايا مسيلم نتقوملن يرم تتقيمم حاجه يعصو خرمت خا ابوارح يخفتي نيرو ابيرزاز مس مصغين اب حرم حزات تلويطو كاب مال كونه كاب سب كله خلكلي افتي اوان بوان خاني اب غنبته سنس غاب مسكرن دلها سعري تعدي اعاصير يتقم سلازنا يتقمي حجي يتقرب كعامت نعمت عبلو طمصي حجي تعمي اوطر وري كاختي اخلخا كم زب صرغا بقليل مسلكا اگر وري كاختي اخلخا هيحلفني ما تمالي زم دعنا سجن مصيم نيرم كم زي مسلنا نيرم بزح لهم زاربلو وان نيرم حجي تقرب سني بتاع مسسيني يدل فلاي عاوز عامت زي بزي ناي برت زناب سنبره كم متن علي قريبي يدل ماي وين حجي او توتا ليراهم منبر قالو جحجح حلو تخيل معي حجي كاون نابز خاني اندا تمغاغبه يتخيل دلو حجي نمشي وش مسرص نابز خا مصال انا ابصبو كنتات كم زلت فلت اسك داي انسسا زغدام داي انسسا زغدام انتاي مسيلكا اذن عواف بحالا بزح حلوه بزح زغراب فلاي بزحي الله سصح بزح حلوه هذا 30 قالوا خنا إن نقمتن إحنا بزح اللوا مالتين حجاب زوانزي ولا تهزبون سعر سعب كل بوتات سلزمله ساتن ناس بوتا إن اللون حجي يقول لا زملا سلزلوا تعمل صبوا إذا لتبوتا قال زبي لبحال الله عذابه كم تنلا عليه ولا نت عد خمنا شجيرهم مثل زلوا بزح سلزلوا عد خياته واحد قصينا ون ابغزهم انترفيو ويك قال محتت ويك على الكلوناي يحجينا اسو سلمون بسمكم بسنا ازينا نمسكم يقنينا وين مسكين انيلنا اب EMN ارتيا ميديا نتورك لكم كبهم دلي كل غزي شير سبسكرايب مس كومنت ايترسعوا ادالله قصينا اتو ردا ازغ غبر مدين بلبنا مسكن كم يلهم مسكن እግዚአብሔር ጽቦ تعندكم كم يلهم يرم مسكن بالعبا اتورد از جبرمتين حصر زبله متوس جبرنا ተወሊደ ዘዓብኹ ኣብ ኢትዮጵያ እዩ ወለድና መማህራን ኮይኖም ካብ ኤርትራ ኣብ 1910ታት መስከዱ ኣብና ተፈጢርና ግን ኩሉ ሰዓት ብምኽንያት ወለድና مس عدنا ناي ألتا رخكب نيرنا ولا بزنت زينبرنا أبلبنا عمرنا أبحلنا أنا زرقو صورة عدي هي بأملاح كم زخنا يمهروا ناس اللي زنبرو كل ساعة عدنا نابلو اللي يخلو كسر خلو ذكروا ناس اللي زنبره ولا بزين تزي تولدنا تزي عبنا
كم توم أبزي تولي دوم زعبيو أدل رخيبنا إنا كندي عد ما يكون لهم هو زوج دين تعيزولو مثلك أسحقهم تسعة كنكس شدوشته كندي يولو مسكين قرن نسوا 84 كان بعري مرسي رخيب كان تخلي نقربني نعد ما بعد تجاهم እግዚአብሔር መስገን ጽቡቅ ምስማይን ሓመድን ዘለኩም ኣመለኻኽታ ፍቕሪ ዝተሰነየ ተበግሶ ዘለዎ ጉልበት ዝበለ ስራሕ እዩ ነዚ ከምዚ ዓይነት ተበግሶ ንኽትብገሱ ዝገበረት ቀንዲ ፍጻሜ ካብ ምንታይ ትብገስ ትኸውን ካብ ትዕዝብቲ እዩ ካብ ምዕዛብ እዩ እቲ ከባቢኻ ክትሪኦ ከለኻ ምስኡ ከተዕልል ከለኻ ይዛረበካ እዩ ፍጥረት ኣብ ከባቢና ዘሎ ፍጥረት ተኽሊ በሎ እንስሳ በሎ እምኒ በሎ ሓመድ በሎ ኩሉ ሳዕ ምሳና ኣሎ እሞ ምስኡ ዕላል ምስ ጀመርካ ዝሕብረካ ሓቅታት ዘርእየካ ነገር ኣሎ ማይን መሬትን ማለት ምስ ህይወትና ቀጥታዊ ዝምድና ዘለዎ ኣርእስቲ እዩ ብዘይ ማይ ክንነብር ኣይንኽእልን ኢና ስለዚ ምስ ማይ ክትዕልል ከለኻ ብዛዕባ ህይወትካ ከም ተዕልል ይስምዓካ ከምኡ ነቲ መሬት ረጊፅናዮ ንኸይድ ተኽሊ በቂሎሙሉ ንርኢ እንስሳ ዝጥቀሙሉ ምዃኑ ክትርኢ ክትዕዘብ ከለኻ ድማ ናይ ግድን ምስኡ ዕላልን ምቅርራብን ትፈጥር ኢኻ እንታይ እዩ ከምዚ ሕጂ ንሕና ገንዘብ ኣብ ጁባና ነቕምጥ እሞ ከይወድቀና ንጥንቀቕ ቀፂሉ እውን ኣበይ ገይረዮ ኣብ ምቹእ ቦታ ከቕምጦ ትብል ኣብ ዘይጠፍኣካ ቦታ ከምኡ እውን እቲ ምስ ህይወትና ተተሓዘ ሓመድን ማይን ከምኡውን ካልእ እቲ ሰውነትካ እቲ ኣእምሮኻ ይመርሓካ እዩ ብጥንቃቄ ብዛዕባኡ ክትሓስብን ክትዛረብን ክትዛመድን ይደፋኣካ እዩ ስለዚ ክገርመና ኣይግባእን እዩ እቲ ፀገምና ዘሎ ምስቲ ኣከባቢና ጥቡቕ ዝምድና ይብልናን ስእልና ሸሊልና ረጊፅና ኢና ሓልፍ ስለምንታይ ኣብዚ ኣሎ እሱ እንተዘይህሉኸ እንታይ ክኸውን እየ ዝበሃል የለን እዛ ዘቐመጥካ ገንዘብ እንተጠፍኣኒ ኸ ንብል ኢና ከይጠፋእካ እውን ትጥንቀቕ ኢኻ 10 ሰዓት ተቆፅራ ኢኻ እዚ ተኽልን መሬትን ድማ ልክዕ ናይ ህይወትና ገንዘብ እዩ በዚ ምክንያት እየ ኣብኡ ኣዝዩ ዝምድና ዝፈጠርኩ ወይ ተፈጥረ እዚ ሕጂ እዚ ዝተዓዘብናዮ ናይ ሕሩም ሕዛእቲ መንጉዳ ፕሮጀክት ማይኖ እቲ ፅባቕኡን እቲ መቆረሱን ኩሉ ግዜ ኣብ ቀፃልነት እዩ ድሕሪ ኣቶ ረዳኢ ዝጌ ገብረ መድህን ክቅፅል ዝኽእለሉ ባይታ እንፀፍ ኣሎ ዶ ጀሚርኩሞ ዶ እንታይ ዝተገብረ ጭቡጣት ስራሓት ኣሎ እዚ ናብ መን ክመርሓና ይመስለካ ንሕና ኣብዚ ዓለም ከም ኩሉ ሰዕ ከም ንብሎ ንኣቱ ንወፅእ ክንኣቱ ጥራይና ክንወፅእ ጥራይና ኢና ክንኣቱ ንርከብ ክንወፅእ ድማ ነረክብ ኢና ስለዚ ንመን ኢና ነረክብ ኢልና ንሓትት እንዲና ንሕና ቆልዑት ንብሎም መንእሰያት ንብሎም ግን ተሓቂ ትርጉም ወረስቲ ናሳቶም እዮም ስለዚ ከም ዓብዪ መደብ ጌርና ዝወሰድናዮ መንእሰያት ንኣብነት ናይ ከባቢ ሽከቲ ቤት ትምህርቲ ኣብኣቶም እዩ እቲ ሓይልና መንእሰያት ኣረኣዮም ብዛዕባ ስነ ፍጥረታዊ ከባቢና ኩሉ ክርድኡ ጥቕሙ እንታይ እዩ ጉድኣቱ እንታይ እዩ ከስተውዕሉ ስለዚ ብግብሪ ነካፍሎም ኢና እናሰርሑ ይመሃሩ እናተምሃሩ ይሰርሑ
እናተጻወቱ ይሰርሑ እናሰርሑ ድማ ይጻወቱ ሕጂ ኣብ ርእሲቲ ዓመታዊ ናይ ክረምቲ ኣገልግሎት ኣብ ቤት ትምህርቲ እውን ሓምላይ ክላብ ዝበሃል ኣሎ እቲ ቀንዲ ትምህርቲ ድማ ብዛዕባ ኣካባቢናን ሓለዋ ኣካባቢናን ጥቕምን ጉድኣትን ኣሰራርሓና ምስ ኣካባቢና ዘሎ ስለ ዝኾነ ነቶም ተምሃሮ እውን ንሳቶም ብዝርድእዎ መገዲ ብግጥሚ ብተዋስኦ ብዜማ ብውድድር ነቲ መልእኽቲ ኣብ ልቦም ኣብ ኣእምሮም ኣብ ባህሎም ንዘርኦ ኣለና ስለዚ እቲ ቀንዲ ስራሕና እውን እሱ እዩ ደቅና ሎሚ እንተዘይተረድእዎ ጽባሕ ዝርከቦ የለን ስለዚ ከምዚ ወለድና ዝብሎ ቆልዓ ቆርበት ብርሑሱ ቆልዓ ብንእሱ ዝብሉ ሕጂ እውን ኣብቲ መባእታ ቤት ትምህርቲ ኣቲና ንሰርሕ ዘሎና ንዓቶም እናፀዋዕና ነሪኦም ዘሎና ልክ ከምቲ ወለድና ዝብሎ ብኣግኡ ኣረኣዮም ብዛዕባ ኣካባቢ ዘሎ ክርድእዎ ኢልና ኢና እሞ እዎ ንሰርሓሉ ኢና ግን ሕጂ እውን ክንደፍኣሉ ይግባእ እዩ ተዓዘብቲ ኣብ ስእሊ ይርእይዋ ኣለዉ እታ ናይ ተተካኢ ፀዓት ንሪኣ ዘለና ኣብ ስእሊ ኢልና ዘለና بخمي أتحسب متيا كم أخذ تمثل كبرت ليا لحزب العقم ليا تكال دخل بمتع هجي كل ساعة نفسنا إنك حتى تقبل كم إلى ندي حق زي الكائخة تبقس تحسب ومسح دمجو خلني تبلا أبي له مسحنا تبلا نت مسحنا بمنتاي كم تسرحه زي تفلت أنت هونكا السخاون حساين الدقائق هجي إذا شجر بفلاي نديتاتنا يو نتن جراسن كتالنا نتن صفيز بسلالنا نتن بونزف لحنا سلازي بزعبا أكابابي طلع يخلنا نزارب بزعبا عدينا ولادينا صدرانا إنا نزارب زلونا هجي لومي عالم فلتت مليون له نتفلتت كملنا إنا ناب عدنا نصوي عالم انتاي غيرو له بزعبا أماراتي ساعات بنفاس بصحاي بمعبلناي بحري سلازي اتوم نخئلنا نبل أنبيبنا بعلو بقراي مصينيو قول زي اتي نكونيتات سدرا بيتنا كم حي شخيلو نبلو تكنولوجي متفلتنا نمنقسنا نقربو حساب له بقليلو أبعدنا خناتو انتاينا تايك قبرنا يخيل منقسنا بزحات إرتران له أبدقي أبزونا له عقمزل له نفس وكفهم كالي نبرت سدون يبذلو ጨርቂ መጽ ጫማ መጽ መስተ መጽ ክንደ ነገር አሉ እንዲሁ ንዓድና ምቹእ ዝኾነ ናይ ምግቢ መብሰሊ ናይ ብርሃን ወዘተ ምስተፈለጠ ብኽኢላታት እዚ ብቐሊሉ ኣብ ዓድና ከኣቱ ነፃ ግብሪ ድዩ ዝገብሮ መንግስቲ ዋጋ ድዩ ዘቕንሰልካ እዚ كم أرستك كذرب الله خير تزرع أخوهم مقبل مفصلي بقللو كنقل قالوا نخيليو أم مكسيكو أو أمريكا يسرح كالون هالو تشاينا هالو لومي أوروبا هالو أب هند هالو باكستان هالو وانا نقر كي لا تاتسي تأكيبهم زحاشة نعدنا زهو النجار مفلاتيو أمسينا كان بازو حنا خيلنا ويس كان عدك نعدك واحد يعتبلو
ኣብ ክዳና ብሰውነትና ዘሎ ኩሉ ካብ ደገ ዝመጽእ እዩ ሞባይልና ካብ ደገ ዝመጽእ እዩ መነጽርና ካብ ደገ ዝመጽእ እዩ መካይና ብስክሌትና ካብ ደገ ዝመጽእ እዩ ስለምንታይ ኢና እዚ ንህይወትና ንስድራና ሸኸም ከውደሎም ዝኽእል ነገርሲ ኣድግና ዘይነምጽኦ ሎሚ ድማ ተወዳደርቲ ኣለዎ ብዓለም ኣበየናይ በየናይ እንታይ ዋጋ ኢልካ ክትዛረብ ትኽእል ኢኻ ስለዚ እቲ ዘምጻናዮ ሕጂ መምሃሪ ጥራይ ከይኾነስ ከምዙን ኣሎ ኣማራጺ ኣወኒ ማይ ንሰውነትካ ተውዕሉ ዋላ ንሻሂኻ ተውዕሉ ሩዝካ ተብስለሉ ፓስታኻ ተብስለሉ ካውሎኻ ቆስጣኻ ተብስለሉ እንታይ እሞ ስለምንታይ ዘይንገብሮ ግን ከነሪኦ ይግባእ ከነሪኦ ነዞም ክኢላታትና ከነሪኦም ንህዝብና ከነሪኦ ብቐንዱ ድማ ንዝመልከቶ ናይ መንግስቲ ኣካል ከነሪኦ ከነካፍል ክንብገስ ኣለና ደገ ንነብር ኤርትራውያን ክንሓስብ ይግባእ ንዓድና ዝኸውን እንታይ ኣሎ ኣብዚ ንነብር እውን ከምኡ እሞ ተስፋ ዘለዎ እዩ ግን ክንደፍኣሉ ይግባእ እዩ ጽቡቕ ከምዚ ድብልና ዘለው ኩሉ ንመንግስቲ ዝግደፍ ኣይኮነን ንሕና እውን ኣካላት መንግስቲ ስለ ዝኾንና ብሓቂ መንግስቲ ከረጋግፅ ክምርምር ኣድማዓነቱ ቅፃነቱ ክርኢ ከም ኣቦ ከም መራሒ ግድን ግን ከምዚ ዓይነት ፕሮጀክት መንግስቲ እነሆ ዝብሎ ኣይኮነን ብዙሕ ዓይነት ተወክሶታት ብህዝቢ ተበጊሶም ኣብ ተግባር ዝውዓሉ ንርኢና ኢና እሞ እዚ ተተካፅዓት ናይ ብሓቂ ኣድሓነት ከም መጎባ ኣድሓነት ዝረአ ደጋፊ ንወላዲትና ዝኾነ ፕሮጀክት ከዓ ከምኡ ዓይነት ክንሓስበሉ ከነማዕብሎ ብሓሳብ እውን ፅቡቕ እዩ ኣብዚ ናይ ምዕቃብ ማይን ሓመድን ዕላልና ናብ ካልእ ቅድሚ ምስጋና ሓንቲ ሕቶ ክሓቶም እየ ንኣቶ ረዳእ ዝጊ ገብረ መድህን ናይ መዛዘሚት ዕላልና ኣብዚ ናይ ምዕቃብ ማይን ሓመድን ክትከውን ዝደሊ ኮና ዓይነት እያ ጎቦ ብኸመይ ኢኹም ትገልፅዎ ዝበዝሕ ሰብ ጎቦ ፀድፊ ኢሉ እዩ ጎቦታትና ግና ዋዕ ጎቦታትና ጋብላታትና ንብለን ጎቦታትና እርድታትና ንብለን ጎቦታትና ሰፈር እንስሳ ዘገዳም ንብለን ጎቦታትና ማሕረስ ኣልቦ ግራውትና ንብለን ጎቦታትና ዋሓስ ዲጋታትና ንብለን ስለዚ ሓሙሽተ ትርጉም ኢና ንህበን እሞ ፀድፌ ይኾነን ጋብላ እዩ ጋብላ እንታይ ማለት እዩ ንሰትዮ ማይ ዝዕቆረሉ ቫስካ ንብሎ ብጥልያን እዩ ቀሊል ኣይኮነን እንዳውም እንታይ ኢና ንብል እተን ቀንዲ ክልተ ዓንድታት ናይ ኤርትራ ጎቦታትና ዕርድታትና ጎቦታትና ጋብላታትና ከም ዝበልና ብዘይ ማይ ህይወት የለን ማይና ዝዕቀበሉ ድማ ጎቦታትና እየን ህይወትና ዝዕቀበሉ ማለት እዩ ኣፂሉ ነዚ ዓድና ዝጥምትዋ ብዙሓት እዮም ክትንክፍዋ ዝደልዩ ብዙሓት እዮም ካብቲ ዓገብ ተጠንቀቑ ዕኮት ኣይትቕረቡ ዝብሎም ጎቦታትና እዮም ጎቦታትና እዮም ስለዚ እተን ቀንዲ ዓንድታትና ኤርትራ ኣብ ጎቦታትና እዩ ዘለዉ እሞ እቲ ዋግኡ ገና ዘይርኢናዮ ብዙሓት ኣሉና ፀድፍታት ጥራይ ኮይኑ ይረአየና ኣለዎ ስራሕ ሳሉ ኢና ዘለና ብሲስተማይ ብምክልኻል ንሓዋሩን ድማ ጎቦታትና ሰብ ክሪአን ፅሩይ ኣየር ክትንፍሰለን ዝመፃ ቦታታት ናይ መዓልቲ ሕቶ እዩ እምበር ኤኮቱሪዝም ዝተፈጥረ መእከቢ ቦታ ምስ ኮነት ኤርትራ ናይ ሰላም ኣኼባታት
ናይ ፋይናንስ ኣኼባታት ናይ ጥዕና መገልገሊ ክትከውን ከላ እቲ ጎቦታትና እየን ኣብ ዝባነን ኮፍ ኢልካ ክትርኢ ከለኻ ብዙሕ ዘሐጉሰካ ነገር ኣሎ እዘን ክልተ ጥቕስታት መልእኽቲ ጤል ዓዲ ኾተይ መልእኽቲ ጤል ሰስሓ መንጉዳ ጎቦታትና ዝብል ኣለዋ ኣንሳም ባዕሪ ከተንብብ መልእኽቲ ጤል ዓዲ ኮተዮ ጎቦታትና ኣብ ዝባን ጎቦታት ኤርትራና እናጠመትና ልዕድበናና ንዕርፍን ንፍሳህን ኣብ ዝባን ጎቦታትና ማእከል ዘተን ቱሪዝምን ዝኾና ጎቦታትና ዝኾና ጋብላታት ጥሩይ ማይና ዝኾና ዋላታት ኣፍ ደገ ባሕርና ኣዒንተን ኣማዕድየን ዝጥምታ ናብ ኣፍ ደገ ባሕርና እዚኣ ድማ መልእኽቲ ሰስሓ ሕዛዕቲ ሕጂ እተን ጎቦታትናስ ብዙሕ ገና ዘይመዝመዝናየን ነገራት ኣለዋ ኣይተጠቕምናሉን ፍጹም ንዓተን ዝደልዩ ብዙሓት ኣለዉ ሎሚ ኣብቲ ማይኖህ ኮፍ ኢልና ከነዕልል ከለና ብርኽ ዝበለት ቦታ እንድያ ምስ ሰማይ ንዛረብ ነርና ምስ ጎቦታት ንዛረብ ነርና ምስ ዓዲ ንዛረብ ነርና ምስ ጎላጉል ዝባን ኮይናስ ሕሊናና እናተሓጎሰ ኣእምሮና እናተኸፍተ ሕጂ ተመራጭ ዓዲ ኤርትራ ጎቦታትና ድማ ካብተን ንቐደም በሉ ዝብላ ጸጋታትና እወኒ ዝኸበርኩም ተዓዘብቲ ናይዚ መደብ ምስ ኢኤምኤን ኣለኹም ኤርትራን ሜድያ ኔትወርክ ካብኹም ደልዮ ኩሉ ግዜ ሳብስክራይብ ሼር ምስ ኮመንት ኣይትረስዑ ከም ዝከታተልዎ ዘለኹም ከዓ ዘይዕላልና ወይ ከዓ ዝወግዕና ዝስሕበኩም ክህሉ ገለ ካብዚ ንዕሎ ዘለና ክትወስዱ ድማ እሙንተና እዩ እስከ ዝወሰድኩምሎም ተበግሶታት ኣሎ ኣብ መዕቀቦም ብፍላይ ኣብ እንስሳ ዘገዳም ቀዳማይ ኣብ መስርሕ ዘሎ ስራሕ ኣሎና ሓደ ማሕበር ትካል ከነውፅእ ንሓስብ ኣለና ኣኒማል ዌልፌር ብዛዕባ እንስሳ ሓልዮት ዝጣበቕ ጉጅለ እዞም ንኣብነት ኣገልግሎም ዝድርበዩ ዘለው ኣፍራስ ኣባቕል ኣእዱግ ወዘተ ኣኽላባት እውን ኮነ ኣኪብናስ ዝግቡእ ሕክምና ህብና ከእፅሉ እንተለዎም ኣብ ኣገልግሎት ቦታ የድለየሎም እንተዘይኮነ ድማ ቃንዛ ብዘይብሉ መገዲ ደቂሶም እቲ ስግኦምን ቆርበቶም ጉና ኣብ ኣገልግሎት ክውዕል ሕጂ ኣዕዋፍ ዓሳ ኣኽላባት ደማሙ ዋላ ደራሁ እንተኾና ክበልዖ ዝኽእል ምግቢ ይስራሕ እዩ ካብዚ ስግኦም ስለዚ እቲ ዝድርበ ጥራይ ከሆነ እናተሳቀዩ ኣብ ክንዲ ዝሞቱስ ቃንዛ ብዘይብሉ መገዲ ደቂስካ ነቲ ስግኦምን ኣብ ኢንዱስትሪ ከተእትዎ ትኽእል ኢኻ ጥቕሚ ዘለዎ እዩ ካብቲ ዝርከብ ገንዘብ ድማ ሓለዋ እንስሳታት መደብ ክወፅእ ይኽእል እዩ እሞ ከምኡ ዓይነት መደብ ኣሎ ተስፋ ንገብር ኣብ 2025 ክቐንዓና ኣብዚ ስእሊ ርኢ ኣለኹ ናይ እንስሳ ዘገዳም እወ እዚ ናይ ዱባይ እዩ ኣብ ዱባይ ዘሎ እዩ መደብ ነይሩና ሕጂ እውን ኣሎ እተን ዝጠፍኣ ከም ዚብራ ጅራፍ ዘራፍ ካልኦትን ከመይ ኢልና ኢና ንእክቦም ሓደ ኣብ መንጉዳ ሓፂርና ንጎቦታት ምቹእ ዝኾና ጎላጉል እንተተረኽበ ቅድሙ ካብ ጋሕተላይ ተባሂሉ ነይሩ ኣብ ውድሃት እውን እዘን ዝነፀ ሎሚ ዘየለዋ እሳተን መፅአን ኢኮቱሪዝም ፕሮግራም ክግበር መምሃሪ ክግበር መደብ ነይሩና ሕጂ እውን ንሓልም ኣሎና ንዝምልከተውን ድማ ነካፍል ኣሎና ሓሳብ እምበር እተን ዝጠፍኣ ተኪእና እዚ እቶቱን ክንረኽበሉ ንኽእል ነገር እዩ ነተን እንስሳታት ሓልዩ ጥራይ ከይኮነ
ክንጥቀመሉ ንኽእል ሚልዮናት ዶላራት ኩለን ዘን ኣፍሪካ ዓዲታት ሰንትራል ኣፍሪካ ብውየን ዝነበራ ክንደይ እቶት እዩ ዘለወን ንሕና ኸ ኣብ ርእሲ እቲ ካልእ እግዚኣብሔር ዝሃበና ፀጋ ናይ ኣፍ ደገ ባሕሪ ኣገልግሎት ኣፍ ደገ ባሕሪ እዚታት እውን ካልኣይ ደረጃ ክሕዝ ዝኽእል እዩ እሞ ተስፋ ንገብር ኩላትና ድማ ነንሕድና ኣጆኻ ንበሃል እሞ ክግበር እዩ ግበር እስኪ ኣብኡ ምናልባት ኣነ እንትረኣየኒ ኩሉ ግዜ ኣብ እንስሳት ብጣዕሚ ፍቅሪ ኣለኩም ግን ብፍሉይ ትፈትዎ እንስሳ ኣሎ ዶ እወ እንታይ ምስለካ ኣነ ጥራይ ይኮንኩን ወለድና ባዕሎም ዝነገሩና ነገር ኣሎ ካብ እሙን ዓርኪ እሙን ከልቢ ኣኽላባት ኣዝዮም ፍቅሪ ዘለዎም እንስሳታት እዮም ኣብ ገዛኻ ክትመፅእ 100% ርግፀኛ ኮይንካ ተኣቶ ኩነታት ናይ ከልብኻ እዩ ይሕመም ይጥመ ይሆሪ ክትመፅእ ከለኻ እልል ኢሉ ዝቕበለካ ድሙን ትገብር እያ ፍኮርስ ሃቡኒ እናበለት እያ ግንሳ ጠሜ ኣለኹ እናበለት እያ ትፅበየካ እቲ ከልቢ ግና ጎይታ ይመፅኡ ዓርከ ይመፅኡ ሓወ ይመፅኡ ኢሉ ይነጥር እዩ እቲ ሰብ ስድራኻ ግና ኮርዮም ደም ፀንሑ ሓሚሞም ደም ፀንሑ እንታይ ርግፀኛ ይኮንካ ይቀየር እዩ ከልብኻ ግና ሚእቲ ተዳልዩ እልል ኢሉ እዩ ዝብዋ ኡ ይብል ምስ መፅኻ ተኣሲሩ እንተኾነ ፍትሑን ይብል መፅኡ ኣሎ ጎይታ መፅኡ ኣሎ ዓርከይ ይብል ስለዚ ካብኣቶም ብዙሕ ከልቢ ብዙሕ እምሃሮ ነገራት ኣሎ ብሓቂ ፅቡቅ እስኪ እሞ ነዚያ ናይ ምስ እንስሳታት ዘላ ትሕዝቶ ክንዛዝባ ክልተ ኣብዚኣ ዝነቐፁ እንስሳታት ኣለው እንስሳ ዘቤት እዮም እስከ ምዚያ እንታይ እዚ ደርሆን ከልቢን ኣብ 1969 ራማ ፋርም ራማ ሕርሻ ኣብ ራማ ከቋቁም ከለኹ ሽርካ ኢለ ዝመረፅኮም እዮም መሳርሕተይ ውዕል ድማ ነይሩና እዩ ቅድመይ እንተሞትኩም አንቂፀ ኣብ ገዛይ ከንበረኩም እየ ነዚ መፀ ኩሉ ድማ ሽርካይ ከም ዝነበርኩም ከነግር እየ ኢለ ድሕረይ እንተሞትኩም ድማ ገንዘብ ክገድፈልኩም እየ እዩ እዚ ደርሆ ኣብ 71 መስለኒ ተፃሒፉሎ ብኡ ነቕናቕ ምስ በለ ብርሃነ ዝበሃል ታክሲደርሚስ እንስሳ ዘነቕፁ እንዳ ፖስታ ነይሮም ኣብኡ ወሲደዮ አንቂፁለይ ምሳይ ይቕመጥ ነይሩ ኣብ 74 ካብ ከተማ ወፅየስ ናብ ወገን ገድሊ ክኣቱ ከለኹ ነዚ ከልቢ እዚ ሂወት ፋርማሲ ዝበሃል ትፈልጥዎ ጥዋሽዳ እወ እናቱ ዋና ተስፋ ይበሃል ጎረቤትና ነይሩ ነዚ ገዲፈሉ ኸይደ ኣነ 74 ሜዳ ምስ ከድኩ ዝገዲፈሉ ኸይደ ዝገርመኩም 91 ምስ ተመለስና ንብረት ኣሎካ ኢሉ ይብለኒ ዋይዛ ካይደ ኢሉ እንሄልካ ትኸልብኻ ሰምዕ ነይሩ ማሊቱ ተስፋይ እሱን ከልቢ ፈቱ እዩ ሕጂ እውን ብሂወት ኣሎ ቀዳማይ ረኺበዮ ብዙሕ ነጊሩኒ ከመይ ኢሉ ጠፊእዎ ነይሩ ከመይ ኢሉ ከም ዝረኸቦ ዝኸልቢ በቃ ነዚ ከመይ ኢሉ ረዳእ ግዜ ምስ ተመልሰስ እንታይ ክብሎ እየ እናበለ ይጭነቕ ነይሩ ግን ኣዳልዩለይ ፀኒሑ ብሓደ ወገን ተስፋይ ዝገበሮ ከመይ ዝመሰለ ናይ ኤርትራዊ ባህሊ ቃል ምኽባር
قال عابي نغري قال أخبروس كاب سبعان حدا جميرو سبعان أربعة جميرو كساب تسعان حدا أعميتو لي كملس يلو إدما نسأخن كوني نايلو إدما مو نصنت كوني هو ስለዚህ እዚአቶም ንከሊኡ ሰብዩ ሽካምበር እንስሳ ይብለካ ኸውን ጋይ እንስሳታት እውን ናቶም ክሳይ ኣለዎም ንዓና ተዋህቡ እዮም መልሓቂ እንተ ሰማዕናዮም ይሰምዑና እዮም